ኣብ ግብጽ ኣብ ዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ ሎሚ ኣብ ዝተኻየደ ናይ ውልቂ ናይ ግዜ ውድድር ኤርትራውያን ተቐዳደምቲ ሜሮን ተሸመ ወርቂ፣ ሞሳና ደበሳይ ብሩር፣ ዓወት ሃብቶም ድማ ነሓስ መዳልያታት ተሸሊሞም 41.8 ኪሎ ሜትር ኣብ ሸፈነ ናይ ደቂ ተባዕትዮ ናይ ግዜ ውድድር ሜሮን ተሸመ ብ53 ደቂቕን 16 ካሊትን ቀዳማይ ክወጽእ እንከሎ ደቡብ ኣፍሪቃዊ ስቴፋን ዲቦር 26 ካሊት ድሒሩ ካልኣይ ኣብ ሻምፒዮን ቅድድም ብሽክለታ ኣፍሪቃ ንፈለማ እዋን ዝተወዳደረ ዓወት ሃብቶም ድማ ሳልሳይ ደረጃ ሒዞም ካብ ናይ ትሕቲ 23 ዓመት ዓወት ሃብቶም በቲ ኣብ ሓፈሻ ውድድር ካልኣይ ደረጃ ዝሓዘ ስቴፋን ዲቦር ተበሊጹ ተሸላሚ ብሩር ሜዳልያ እውን ኮይኑሎ 25.8 ኪሎ ሜትር ሸፈነ ውድድር ካብ ዘካየዳ ደቂ ኣንስትዮ ተወላዲት ሞሪሸስ ኣውሬሊ ሃልባውችስ ተቐዳሚት ኮይና ክትዕወት እንከላ ሞሳና ደበሳይ ብ20 ካሊት ጥራይ ድሒራ ካልእቲ ብምውፃእ ተሸላሚት ብሩር ሜዳልያ ኮይና ካልእቲ ንኤርትራ ዝወከለት ተቐዳዳሚት ዋሒት ኪዳን ድማ ኣብ 5 ተርታ ተሰሪዓ ዝሓለፈ ሰሉስ ኣብ ዝተኻየደ ናይ ጋንታ ናይ ግዜ ውድድር ብደቂ ኣንስትዮን ደቂ ተባዕትዮን ቀዳሚት ብምውፃእ ወርቂ ዝተሸለመት ሃገራዊት ጋንታ ቅድድም ብሽክለታ ኤርትራ ዝመጽእ ሰንበት ኣብ ወሳኒ ናይ ጽርግያ ውድድር ክትጽመድ እያ ኣብ ዞባ ሰንዓፈ ንመስርሕ ምምሃርን ምስትምሃርን ዝዕንቅፉ ጸገማት ብምልላይ ኣገልግሎት ትምህርቲ ንምሕያል ውህደት ኩሎም ኣካላት መንግስትን መሻርክትን ከዓቢ መዘኻኸሪ ቀሪቡ ኩነታት ትምህርቲ ንምግምጋም ኣብ ዝተኻየደ ኣኼባ ሓላፊ ኣብያተ ትምህርቲ ናይቲ ዞባ መምህር በየነ ተስፋይ ክሳብ ዝረሓቐ ከባቢታት ኣገልግሎት ትምህርቲ ሳላ ዝተዋደደ ዜጋታት ተጠቀምቲ ክኾኑ ከም ዝበቕዑ ጠቒሱ ምውርጻጽ ምሕደራ ኣብያተ ትምህርቲ ምውጋድ ምብኻን ግዜ ምሕያል ዝምድና ተምሃሮን ወለድን ከምኡውን ቀጻሊ ምክትታል ኩነታት ተምሃሮ ልዑል ኣተኩሮ ክወሃቦም ከም ዝግባእ ኣስሚሩሉ ርእሰ መምህራን ብወገኖም ኣብ ምጅማር ትምህርቲ ብወገን መምህራንን ተምሃሮን ዝረአ ምድንጓያት ብብዝሒ መቆራጽ ደቂ ኣንስትዮ ሕጥረት መጽሓፍትን ሰደቓታትን ኣብ ምብራቃዊ ኣጻድፍን ካልኦትን ካብቶም ኣብ ዓመተ ትምህርቲ 2016-17 ዝተራዩ ቀንዲ ጸገማት ምንባሮም ሓቢሮም ኣመሓዳር ዞባ ሰንዓፈ ኣቶ ህዝቅያስ ውህበት ብወገኑ መምህራን ተሰኪሞሞ ዘለዎ ሓላፍነት ተገንዚቦም ኣርኣያ ክኾኑን ምስ ተምሃሮም ናይ ምብሃል ሃዋህው ክፈጥሩን ብምዝኽኻር ኣብ ገጠራት ኣብ ቀዳማይ ክፍሊ ዝረአ ዘሎ ዋሕዲ ተምሃሮ ጠንቁ ብግቡእ ተለልዩ ንምፍትሑ ክትፀዓር ተላብዩ ሓላፊ መሰረታዊ ትምህርቲ ዞባ ደቡብ መምህር ተወልደ ኣብርሃም ድማ መስርሕ ምምሃርን ምስትምሃርን ብኣድማዕነት ንምክያድ ጻዕርን ውህደትን መምህራንን ሕብረተሰብን ወሳኒ ምዃኑ ጠቒሱ ሕብረተሰብ ንመምህራን ዝገብሮ ዘሎ ደገፍ ኣመስጊኑ ኣመወዳእታ ኣብ መጻኢ ዝኽፈታ ሓደስቲ ኣብያተ ትምህርቲ ዘድሊ ትሕተ ቅርጺ ክመልኣለን ዝኣረጋ ኣብያተ ትምህርቲ ጽገና ክግበረለን ሕፅረታት ድማ ቁልጡፍ ፍታሕ ክናደየሉ ዝብሉ ለበዋታትን ርእቶታትን ቀሪቦም ኣብ ዞባ ሰንዓፈ ንኣስታት 16700 ተምሃሮ ዘምህራ 52 ኣብያተ ትምህርቲ ኣለዋ ጽምብል መበል 27 ዝኽሪ ስርሒት ፈንቅል ብደረጃ ሃገር ካብ 10 ክሳብ 12 ለካቲት ኣብ ባጽዕ ብልዑል ማዕርግ ከም ተጸንበለ ይዝከር ኣብ ጀርመናዊት ከተማ ማንሃይም ዝነብሩ ዜጋታት እውን ታሪኽ ናብ ሓደስቲ ወለዶታት ብዘውርስ ሰነዶታት ጸንቢሎማ ካብቲ ቦታ ንዝበጽሐና ሓበሬታ ገረመስቀል ገረጽጌ ከቕርቦ እዩ زخري مبل 27 عمد سرحيت فنقل ኣብ መድረኽ መቀይሮ ብዝብል ቴማ ብ10 ለካቲት ኣብ ከተማ ማንሃይም ጀርመን ብዝተፈላለየ መሰናዶታት ተጸንቢሎ ኣብቲ ብመንእሰያት ህዝባዊ ግንባር ንዲሞክራሲን ፍትሕን ከተማ ማንሃይምን ከባቢኡን ዝተወደበ ጽምብል ዝኽሪ ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደን ብዙሓት መንእሰያትን ወለድን ከም ዝተሳተፍዎ ካብቲ ቦታ ዝበጽሐና ጸብጻብ ይሕብር أتو كحسي أبزس معقل فنقل أبحرنتاو تقادلو هزبي إرترا كم سمو نمجزاو توسر عز فنقل سرحيت من بارو بمتكاس بري ملع حرنت زرحة وصل زخونة أب تاريخنا فلي بوتا يحز قبل قليسو أتناي زخري مدب قطمتات درامان بهلاو صوتان بزت غالل سنة أبواوي مسان رؤوتات معريقو نيرو بخالو قندما أب كتمتات لندن برمنغهام ليدس مانشستر شيفيلدن نيوكاسلن زنوبر زيغاتات 19,950 باوند نمسسني مع كان حدر سمعتات كوفين كلو نباري كتما لندن زخونا أتو بيتروس برهة تسفاي دما بولكو $1,000 نتمسس العلماء أبركيتو بزي كازي أبالات بيت بالتوك من سيات زباو جنبار لديمقراطية فتحن 3,540 باوند كم زبركتو زبطحن حبريتها أرديون
እዚ ከምዚ ልንከሎ ብጨንፈር ሃማደ ኣብ ከተማ ከለን ጀርመን ኣብ ዝተካየደን ኣባላት ሃገራውያን ማሕበራትን ካልኦት ጉዱሳት ዜጋታትን ዝተሳተፍዎ ኣጋጣሚ ብወፈያ ዝተኣከበ 1428 ዩሮ ንሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ከም ዝተበርከተ ካብቲ ቦታ ዝበፅሐና ሓበሬታ ኣረዲኡ ኣብ ዞባ ዓዲ ቀይሕ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዝሕግዙ መደባት ንምትግባር መደብ ተታሒዙ ከም ዘሎ ሓላፊት ሓማደ ኣብቲ ዞባ ወይዘሮ በለፀት በራኺ ሓቢራ ኣብቲ ዞባ ንልዕሊ 900 ደቂ ኣንስትዮ ምምሕዳራት ከባቢ ሕሽመለ ሃዳሙ ዓይነባን ዕናብዑርን ኣብ ዝገበረቶ ርክብ ደቂ ኣንስትዮ ተፈጢሩለን ንዘሎ ዕድላት ትምህርትን ሞያን ብግቡእ ክጥቀማሉን ተሳትፎን ኣብ ልምዓታዊ ቁጠባዊ ዕብየት ከበረኻና ዘኻኺራ መወዳእታ ወይዘሮ በለፀት ናይ 2016 መደባትን ትግባርዮምን ጸብጻብ ድሕሪ ምቕራብ ውዳበ ኣባላት ንምሕያልን ዝተተለሙ መደባት ልምዓት ንምዕዋትን ተሳትፎን ክዕዝዛ ተዳብያ ተሳተፍቲ ብወገነን ኣስተምህሮታትን ጎስጓሳትን ቀጻልነት ክህልዎ ሙያዊ ስልጠናታት ክወሃብን ካልእን ርእቶታት ኣቕሪበን ህዝቢ ሰላምን ርጋትን ከባቢኡ ንምምሓስ ብዝብል ዕላማ ኣብ ዞባ ድገ ዝቆመ ኮማዊ ፖሊስ ገበናትን በደላትን ኣብ ምቁፅጻር ልዑል ኣበርክቶ ይገብር ከም ዘሎ ተገሊጹ ኣብቲ ምስ ነበርቲ 7 ምምሕዳራት ከባቢ ዝተገብረ ርክብ ኣዛዚ መደበር ፖሊስ ዞባ ኣቁርደት ካፕቴን ሰሎሞን አብርሃ ሰላምን ርጋትን ከባቢ ምምሓስን ተሪዮ በደላትን ገበናትን ምቁፅጻርን ፖሊስ ጥራይ ዝግዳፍ ዕማም ከም ዘይኮነ ብምብራህ ህዝቢ ተረኡ ክዕዝዛ ዘኻኺሩ بدرجة من محدرات كبابي زقمة كماو بوليس هزبي قداياته بقربة كفتحن فتسمت جبنات بدلات باقو كقالعن عدل كم زفت أرد ما أرديون أبنو زواهم قوامي مدبر بوليس زي مهلو تريا جبنات بدلات كي قادت سقات كم زنا برمز تقص نبرتي سلالو على بركتو كماو بوليسن بمدبر بوليس عقرت زجبر مكت لينجن سقاتهم كم تقنت أم حدارين الزوادقة أتو هم إلى حبيرون كابتن سلمان ابراهام موداتا كابعين حزب زخول سلازي له جبناتن بدلاتن بمفصم كسور زفتنون نمقلاعن بحق نمقرابن اب كابي مسزلو ابالات كما بوليس متحوارو كزايد كومون ندقو بسنا مغبار كوسكوس تلابيو